ሰላም ኣብ ርሑቕን ቀረባን ትርከቡ ተኸታተልቲ እዚ መደብ እዚ፣ ከመይ ትኾኑ? ኣብ ዘለኹሞ ሰላም ክበዝሓልኩም ንምነ። ናይ ሎሚ ድማ ከምቲ ኣብ ዝሓለፈ ዝገለጽናዮ ብዛዕባ ካልኣይ መድረኽ ክንሓልፍ ኢና ተባሂልና ከም ዝነበርና፣ እቲ ካልኣይ መድረኽ እንሓልፎ፣ እዚ ቀዳማይ መድረኽ ዝሓለፍናዮ ብዛዕባ እቲ ቤዚክ ዝኾነ ነገራት ንኽንመሃር ኢና ሓሳብ ኣቂልና ነይርና። ከምኡ ተዓዊትና ክንከውን ወይ ድማ እቲ መሰረታዊ ዝኾነ ናይ ፎቶሾፕ ኤዲቲንግ ሒዝኩም ክትኮኑ ተስፋ ይገብር። ሎሚ ኣብ ዝሓለፈ ሓቢርናዮ ዝነበርና ካልኣይ ስቴጅ ወይ ድማ ካልኣይ መድረኽ ናይ ፎቶሾፕ ኢና ክንርኢ ክንጅምር፣ ማለት እዚ ድማ ዕሙቕ እናበልና ክንከይድ ክንጅምር ወይ ድማ እንጥቀመሎም ስራሕታት እንዳሰራሕና ክንመጽእ ኢና ማለት እዩ። ስለዚ ናይ ሎማዓንቲ ዝሕብረኩም ናይ ኣርባዕተ ወይ ድማ ሓሙሽተ ሽዱሽተ ዝኾኑ ክላሳት ብሕጂ እንመሃሮም ሓደ ብሓደ ሓቢረኩም ክጸንሕ ማለት እዩ። ሶ ከከምቲ ዘድልየኩም ጌርኩም ሽዑ እቲ ክላስ ትከታተልዎ ማለት እዩ። ኦኬ፣ ሶ ናይ ሎማዓንቲ እዚ ሓበሬታ ዝኸውን እዩ ማለት እዩ። ኣብ ኔክስት ክላስና ሽዑ እንታይ እንታይ ክንገብር ኣለና፣ እንታይ እንታይ ቅድመ ኩነት ከነዳሉ ከም ዘለና ሽዑ ኣቐዲምኩም ንስኹም ንምግማቱ ኣየሸግረኩምን እዩ ማለት እዩ። እቲ ዘድልየኩም ቱልስ ወይ ድማ እቲ ዘድልየኩም ስእልታት ቀራሪብኩሞ ሬዲ ጌርኩሞ ንክትጸንሑ ክሕግዘኩም እዩ ማለት እዩ። ኦኬ፣ ሶ ኣብ ዝመጽእ ዘሎ ክላሳት ወይ ኣብዚ ካልኣይ ስቴጅ መጀመርታ እንሪኦ ትምህርትታት እምበኣር ብዛዕባ ናይ ኣሰራርሓ ዕድመ ኢንቪቴሽን ካርድ ክኸውን እዩ ማለት እዩ። ኦኬ፣ ዕድመ ናይ ዝተፈላለዩ ክኸውን ይኽእል እዩ። ናይ መመረቕታ መጽሓፍቲ ዕድመ ክኸውን ይኽእል እዩ። ናይ መርዓ ክኸውን ይኽእል እዩ። ብዝያዳ እኳ ኣክቹዋሊ ብዝሕ ዝበለ ሰብ ዝጥቀመሉ ዕድመ ናይ መርዓ። ብዙሓት እውን ሕቶታት ተሓቱና ከም ዝነበርኩም ናይ ዕድመ ናይ መርዓታት ብኸመይ ንሰርሕ ከም ትብሉ ከም ዝነበርኩም ሎሚ እምበኣር ናቱ ክንርእዮ ኢና። ኦኬ፣ ሶ ዕድመ ብኸመይ ነዳሉ ማለት እዩ ክኸውን እቲ መጀመርታ። ኦኬ፣ ዕድመ ስእልታት ዘለዎ ዕድመ ክኸውን ይኽእል፣ ስእልታት ዘይብሉ ዕድመ ክኸውን ይኽእል። ከመይ ጌርና ነዳሉ? ብድሕሪ ናይ ዕድመ ድማ ናይ መርዓ ከምኡ ወይ ድማ ናይ ግራጁዌሽናት ከዓ ክኸውን ይኽእል። ከዓ ኮንፌት ከመይ ንሰርሕ? ኮንፌት ቴንክ ዩ ካርድ ማለት እዩ። ንሰብ ዝዕደል ኮንፌት ወይ ቴንክ ዩ ካርድ ኸ ብኸመይ ነዳሉ? ናይ መርዓ ክኸውን ይኽእል፣ ናይ ግራጁዌሽናት፣ ናይ ዝተፈላለየ ኸ እሱ እውን ብኸመይ ንሰርሕ ክንርኢ ኢና። ኦኬ፣ ብድሕሪኡ ንሪኦ ድማ ዓበይቲ ባነራት A1 ቻርት ወይ ድማ A0፣ A2 እንዳበለ በብሳይዙ ዝቕጽል ድማ ኣሎ፣ ዓበይቲ ቻርትታት ማለት እዩ። እዚኦም ቻርትታት እዚኣቶም ድማ ከመይ ዓይነት ሳይዛት ኣለዎም፣ እንታይ እንታይ ሳይዝ ኢና ንጥቀም ዝብሉ ኸ እዚኣቶም ከዓ ክንሪኦም ኢና ማለት እዩ። ናይ ጥምቀት ክኸውን ይኽእል፣ ናይ መርዓ መብዛሕትና እንጥቀመሉ ኣብ መርዓ ወይ ድማ ኣብ ጥምቀት ኣጋጣሚታት እዩ ማለት እዩ። ንዑ ካልኡ ዝሓለፈ እውን ካልእ ንጥቀመሉ ኢና። ዝያዳ ብዙሕ ተደጋጋሚ ግዜ ግን እዚኣቶም እዮም። ብዙሓት ተሓቱና ከም ዝነበርኩም እውን እዚ ኢኹም ትደልዩ ነይርኩም። ሶ ኣብ ዝመጽእ ዘሎ ሳልሳይ ራብዓይ ክላሳትና ድማ እዚ ክኸውን እዩ ማለት እዩ። ብድሕሪኡ ንሪኦ ድማ ማለት እዩ፣ ኦኬ፣ ቢዝነስ ካርድ ብኸመይ ነዳሉ? ዝተፈላለዩ ዓይነት ቢዝነስ ካርድታት ማለት እዩ። ኦኬ፣ ናይ መርዓ ክኸውን ይኽእል፣ ናይ ካሜራታት፣ ናይ ሎጎ ናይ ስራሕት ክኸውን ይኽእል፣ ናይ ማኪናታት ክኸውን፣ ናይ ዝተፈላለየ ማለት እዩ። ቢዝነስ ካርድ ናይ ዝደለናዮ ኸ ብኸመይ፣ ናይ ስራሕና ቢዝነስ ካርድ ብኸመይ ነዳሉ? እዚ እውን ክንርኢ ኢና ማለት እዩ። ኦኬ፣ ብድሕሪኡ ድማ ንሪኦ ፖስተራት ክንርኢ ኢና። ናይ መጽሓፍቲ ፖስተራት ክኸውን ይኽእል፣ ናይ መዛሙር ክኸውን ይኽእል፣ ናይ ዝተፈላለየ ፖስተራት ከ ብኸመይ ነዳሉ ዝብል ከ ፖስተር ከ ክንርኢ ኢና ማለት እዩ። ኦኬ፣ ብድሕሪኡ እንሪኦ ዓበይቲ 2 ሜትሮ ቁመቶም ዘለዎም ኣብ መርዓ ዝትከሉ ስታንድ ዝተግበሩ ስእልታት ኣለዉ። ሓቀይ፣ መብዛሕትኡ ኣብ ደገ እዮም ከም ዝጥቀሙ ብዙሕ ግዜ። ሶ እዚ ኣብ ደገ ወይ ድማ ኣብዚ ዓዲ ዘለና እውን ከምኡ ማለት እዩ። 2 ሜትሮ ስታንድታት ብኸመይ ነዳልዎ ስእልታት መምስ ሳይዙ ማለት እዩ። ክንደይ ክንደይ ሳይዝ ሂብና ኢና ንሰርሖ ዝብል እውን ክንርኢ ኢና ማለት እዩ። ኦኬ፣ ብድሕሪኡ ንሪኦ ኣብ መወዳእታ ድማ ባነራት ክንርኢ ኢና። ባነር ብኸመይ ነዳሉ? ብዙሓት ሰባት ባነር ብኸመይ ነዳሉ ኢልኩም ትሓቱና ነይርኩም ኢኹም። ክላሱ ስለ ዘይኣኸለና ኣብ መንጎ ክነእትዎ ዘይከኣልና፣ ሕጂ ግን ድሮ ክላሱ ኣኺሉ ስለ ዘሎ፣ ሶ ተኸታተልቲ ናይዚ መደብ እዚ ክትኮኑ ብኽብሪ ዕድመኩም ኣለኹ። ኣብ መወዳእታ ንሪኦ ኸዓ ባነራት፣ ነዚኦም ዝኣመሰሉ ካልእ ነገራት እውን በብግዜኡ ከከም ኣድላይነቱን ክንቅጽልን ክንመሃሮ ኢና ማለት እዩ። ሶ ኣብ ዝመጽእ ዘሎ ሓጸርቲ እዋናት ናይ ዝተወሰነ ወርሒ፣ ክልተ ወርሒ ዝኾኑ እዚኦም ትምህርትታት እዚኣቶም ኣጠቓሊልና ክንመጻኩም ኢና ማለት እዩ። ናይ ሽዑ ሰባት ይበለና። ሳብስክራይብ ብምግባር ሓደሽቲ ተኸታተልቲ ከተተባብዑና፣ ቤተሰብ ናይዚ ቻነል እዚ ክትኮኑ ብትሕትና ንሓትት። ከምኡ እውን ኮመንት፣ ሼር ብምግባር ከተተባብዑና ብትሕትና ንላቦ። ኣብ ዝመጽእ ክላሳት የራኽበና። እዚ ማሌት ፕሮዳክሽን።